ኣባ ዘወንጌል ኣይሞትን። ኣባ ዘወንጌል ብዛዕባ 2018 ዓመተ ምህረት እንታይ እዮም ኢሎም? እቲ ንመላእ ኢትዮጵያ ዘሰንበደ ትንቢትን ናይ ዶክተር ኣብይ ኣሕመድ መወዳእታን እንታይ እዩ ዝብል ከቕርበልኩም ይኸውን። ተኸታተሉኒ። ኣይነቕሓናን እምበር ካብ ዘጠንቀቑና ጸኒሖም እዮም። ኣቦና ኣባ ዘወንጌል ከም ዝተዛረብዎ ናይ ኢትዮጵያ ዘመነ ሕርሲ ትንቢታት ክፍጸሙ ግድን ስለ ዝኾነ ብ2012 ዓመተ ምህረት ከም ዝጅምር ኣቐዲሞም ተዛሪቦም ነይሮም። ንሕና ግን ካብ ድቃስና ኣይነቓሕናን። ኣባ ዘወንጌል ዘኢትዮጵያ ዕድሚኦም ኣዝዩ ብዙሕ ካብ ምዃኑ ዝተለዓለ ብልክዕ ኣይፍለጥን። ልዕሊ 600 ዓመት ኣብ ምድሪ ከም ዝጸንሑ መነኮሳት ይዛረቡ። ምሉእ ዕድሚኦም ኣብ በረኻ ብጾምን ጸሎትን ኣሕሊፎሞ። ን30 ዓመታት ዝኣክል ጠፊኦም ጸኒሖም ተመሊሶም ይመጹ ነይሮም። ጳጳሳት ሓዊስካ ብዙሓት ሰባት ናብ ኣባ ዘወንጌል ብምኻድ ተባሪኾም እዮም። ብፁዕ ወቅዱስ ኣቡነ ማትያስ ከይተረፉ ናብዞም ቅዱስ ኣቦ ብምኻድ ተባሪኾም እዮም። እዞም ቅዱስ ኣቦ ቅድሚ ሒደት ዓመታት ዓሪፎም እኳ እንተኾኑ፣ በረከቶም ይሕደረና እሞ፣ ኣባ ዘወንጌል ዘኢትዮጵያ እተዛረብዎ ትንቢት ክፍጸም ካብ ዝጅምር ትስንብትብት ኢሉ ኣሎ። እዞም ኣቦ እዛ ናይ መከራ ዓለም ሓዲጎማ ናብ ፈጣሪኦም ቅድሚ ምኻዶም፣ ሕጂ ኣብዚ ሰዓት ይፍጸም ዘሎ ነገር ኩሉ ተዛሪቦም ነይሮም። ካብቲ ትንቢታት ንውሕዱ ንምዝካር ዝኣክል፣ 2012፣ 2013፣ 2014፣ ከምኡ እውን 2015፣ ካብኡ ሓሊፉ እውን እስካብ መወዳእታ ዓለም ዝኸውን ነገር ኩሉ ተዛሪቦም ነይሮም። እዚኦም ዓመታት ናይ ኢትዮጵያ ናይ ሕርሲ ስቓይን ዘመናት እዮም። ብዙሓት ትንሳኤ ኢትዮጵያ ብ2015 እዩ እናበሉ ይዛረቡ ነይሮም። ይኹን እምበር፣ ሕጂ ኣብዛ ሃገር ዘሎ ኩነታት እንኳዕ ዓብዪ ሰብ ካብ ማህፀን ኣዲኡ ዝወፀ ህፃን እኳ ዝርድኦ ነገር እዩ። እሞ እቲ ካሊእ ተፈጺሙሲ ከመይ ኢሉ ናይዚኦም ትንቢት ከይተፈጸመ ተረፈ? ብሓቂ እዞም ቅዱስ ኣቦ ቃል ብቓል ትንሳኤ ኢትዮጵያ 2015 እዩ ኢሎም ተዛሪቦም እዮም። እቲ ሓቂ ግን እንታይ እዩ? መወዳእታ ዶክተር ኣብይ ኣሕመድ ኸ እንታይ ክኸውን እዩ ዝብል ቀጺልና ክንሪኦ ኢና። ሃገራት ዓለም ብውግእ ክጠፍኣ እየን። ብድርቅን ጥሜትን ፍጡራት ክረግፉ እዮም። ማይ ንወዲ ሰብ ክተጥፍኦ እያ። ኣሜሪካ፣ ኣውሮፓ፣ ኤዥያ ከምኡ እውን ካልኦት ሃገራት ብማይ ክወሓጣ እየን። ስደት ናብ ኢትዮጵያ ክኸውን እዩ። ዲቪ ናብ ኣሜሪካ ዘይኮነስ ናብ ኢትዮጵያ ክኸውን እዩ። ሓው ኣብ ልዕሊ ሓው፣ ሃገር ኣብ ልዕሊ ሃገር ክትነስእ እዩ። ሃገራት ዓለም ብውግእ ክሕመሳ እየን። ፍቕሪ ካብ ዓለም ተጸንቂቓ ክትጠፍእ እያ። ንስኻ ቅደም፣ ተሪፉ ኩሉ ንዓይ ይኹነለይ ክኸውን እዩ። ዓለም ብሓጢኣት ካብ ምቑሻሻ ዝተለዓለ ንእግዚኣብሔር ክትደፍር እያ። መዓስ ከም ዝፍጸም ዓመተ ምህረት እንተተጠቐሰ እኳ፣ ብዘመነ ሉቃስ ዝተባረኸ ሰብ ካብ እግዚኣብሔር ዝተቐብአ ንጉስ ክመጽእ እዩ። ንሰሙን ዝኣክል ዝናብ ኣብ ምድሪ ክዘንብ እዩ። ከም ውሑጅ ዝፈሰሰ ደም ሓጺቡ ከውጽኦ እዩ። ምድሪ ክትባረኽ እያ። ዝተረፉ ሰባት ነንሕድሕዶም ክፋቐሩ እዮም። ቀይናን ሰብ ኣይክህልን እዩ። ብተ ዝጅምር ዝተባረኸ ንጉስ ብፍቕሪ ን40 ዓመታት ንኢትዮጵያ ክመርሓ እዩ። ነታ ሃገር ብበትሪ ን40 ዓመታት ዝገዝእ ንጉስ ቴድሮስ ይብልዎ። ክነግስ እዩ። ዝትንስእ ድማ ካብ ምስራቕ እዩ። ኣብ ዘመኑ ስደት ናብ ኢትዮጵያ ክኸውን እዩ። ሓደ እንጀራ ን10 ሰብ ክበቅዕ እዩ። ኣብ ዘመኑ ሰብ ጥራሕ ዘይኮነስ ናይ ዕንጨይቲ ቀይናን እኳ ኣይክህሉን። ኤርትራ እኳ እንተኾነት ናብ ኣደ ሃገራ ክትምለስ እያ። ኣብታ ሃገር ፍቕርን ሓድነትን ክኸውን እዩ። ኢትዮጵያ ከም ቀደማ ኣዝያ ዓባይ ሃገር ክትኸውን እያ። ኣብ ዘመኑ ዝሽየሙ ፓትርያርክ ኣዝዮም ዝበቕዑን ተኣምራት ዝገበሩን ክኾኑ እዮም። ኣብ ዘመን ንግስና እዚ ሰብ ኣብታ ሃገር ፍጹም ሰላም ክኸውን እዩ። ኣብ ልዕሊ ኢትዮጵያ በረኸት ክዘንብ እዩ። ካብ ካልኦት ሃገራት ተፈልያ ናይ ጽጋብን በረከትን ሃገር ክትኸውን እያ። ስደተኛታት እተአንግድ መዕቆቢ ስደተኛታት ክትኸውን እያ። ንዘመናት ደም ክፋሰሱ ዝጸንሑ ኢትዮጵያን ኤርትራን ሓደ ክኾኑ እዮም። ክልተ ኣሕዋት ህዝብታት ሕውነቶም ኣሐዲሶም ብሰላምን ብፍቕርን ክነብሩ እዮም። በቲ ግዜ ዝሽየሙ ፓትርያርክ ንህዝቢ ምስ ኣምላኹ ዝተዓቕሩ፣ ንሃገራት ብጸሎት ዝሕልዉ፣ ተኣምራት ናይ ምግባር ጸጋ ዝተዓደሉ ዓቢ ኣቦታት እዮም። ብ2056 ኣቢሉ ሓሰተኛ መሲህ ክመጽእ እዩ። ብኣፎም ሓዊ ዘውጽኡ፣ ብጭርኦም ከም ተመን ዝነድፉ፣ ካብ መዓንጥኦም ንላዕሊ ሰብ ዝመስሉ፣ ካብ መዓንጥኦም ንታሕቲ ግን ኣንበሳ ዝመስሉ፣ ንጉስ እስክንድር ዝዓጸወሎም ማሕተም መልኣኽ ይሰብሮ እሞ፣ እቶም ዘፍርሑ ፍጡራት ናብ ምድሪ ክመጹ እዮም። ኣብ መወዳእታ ንሕድሕዶም ክተፋፈዩ እዮም። 3 ዓመትን 6 ወርሕን ክነግስ እዩ። ንህዝቢ ከስሕቶ እዩ። ሞት ዘየሸንፎም ስውራት ኣቦታት ሄኖክ፣ ኤልያስ ከምኡ እውን ካልኦት ናብ ምድሪ ክመጹ እዮም። ነቲ ዝተጋገየ ህዝቢ ክምልስዎ እዮም። ሓሰተኛ መሲሕ ድማ ኣብ ኣደባባይ ክቐትሎም እዩ። ካብ ሞት ተንሲኦም ድማ ናብ ሰማይ ክዓርጉ እዮም። ንህዝቢ ክውድኦ እዩ። ኣብ መወዳእታ ግን ብሓይሊ እግዚኣብሔር ዘፍርሕ ሞት ክመውት እዩ። ናብ መዓሙቕ ክድርበ እዩ። ኣብ መወዳእታ ፍጻመ ዓለም ዘመነ ዮሃንስ ክኸውን እዩ። ዕለተ ዓርቢ ናይ ፍርቂ መዓልቲ ካብ ለይቲ ሰዓት 6 ክኸውን እዩ። ዓመተ ምሕረቱ ግን ኣይፍለጥን። በዚ ሰዓት እዚ ጎይታ ዓለም ኢየሱስ ክርስቶስ ብግልጺ ኣብ ደመና ክመጽእ እዩ። ምዉታት ኩሎም መቓብሮም ፈንቂሎም ክትንስኡ እዮም። ምድሪ ክትጸብብ እያ። ገሊኡ ብጸጋም ገሊኡ ድማ ብየማን ክቐውም እዩ። ኩሉ ፍርዱ ድሕሪ ምቕባሉ እቶም ብጸጋም ዘለዉ ናብ ገሃንም ንስቓይ፣ እቶም ብየማን ዘለዉ ድማ ናብ መንግስቲ ሰማያትን ንሓጎስን ደስ ዝብል ህይወትን ክኸዱ እዮም። ዓቢ ጣዕሳን ብኽያትን ክኸውን እዩ። በዚ ሰዓት እዚ ናይ ወዲ ሰብ ናይ ምድሪ ህይወት ከብቅዕ እዩ። ዘይጸምእን ዘይጠምይን ዘይሓምምን ዘይሰንፍን ነፍሱ ጥራይ ሒዙ ክተርፍ እዩ። ንህይወት ነፍሶም በቲ ግዜ እቲ መወዳእታ ዓለም ክኸውን እዩ። ድሓር ጣዕሳ ናብዚኣቶም ከይመጸኩም ሰልፍኹም ድማ ምስቶም ብጸጋም ዘለዉ ከይኸውን ንስሓ እተዉ ብምባል ተዛሪቦም ነይሮም። ሰባት እዚ ብምርኣይ እዮም ትንሳኤ ኢትዮጵያ ብ2015 እዩ እናበሉ ዝጸንሑ። ብሓቂ ግን ኣባት ወንጌል መዓልቱ እዚ እዩ ኢሎም ኣይተዛረቡን። ስሙ እውን ምሉእ ብምሉእ ቴድሮስ እዩ ኢሎም ኣይበሉን። ንሶም ንበልዎ ስሙ ብተ ዝጅምር ህያዋይ ንጉስ ክነግስ እዩ ነይሮም ዝበሉ። እዚ ክኸውን ዝኽእል ድማ ካብ ሕማቕ ግብርና ተቖጢብና ናብ እግዚኣብሔር ክሳብ ዘይቀረብና ድረስ እዛ መዓልቲ እዚኣ እናተናውሐት ምኻዳ ዘይተርፍ እዩ። ስለዚ ከም ህዝቢ ነነዌ ካብ ክፍኣትና ብምምላስ ናብ ፈጣሪና ንጸሊ። እቲ ሕማቕ ነገር ካብ በዓልና ንክርሕቕ ኣዝዩና ንብኸ። በቲ ካልእ ወገን ብ2012 ፈውሲ ዘይብሉ ሕማም ከም ዝኣቱ፣ በቲ ሕማም ድማ ብዙሕ ሰብ ከም ዝመውት፣ ንስሓ ብምእታው እንኳ ናብ እግዚኣብሔር ክንከይድ ዘይንኽእለሉ ግዜ ከም ዝመጽእ፣ ንስሓ ንምእታው ካህን ከም ዘይርከብ ኣቐዲሞም ተዛሪቦም ነይሮም። ጥሜት፣ ዕስለ ኣንበጣ፣ ፈውሲ ዘይብሉ ሕማምን ክኣቱ እዩ ኢሎም ነይሮም። ከም ዝበልዎ ድማ ኩሉ ተፈጺሙ። እቲ ኣንበጣ፣ እቲ ሕማም፣ እቲ ጥሜት እውን ተኸሲቱ። ብሰንኪ ኮሮና ቤተ ክርስቲያን ተዓጽዩ ስለ ዝነበረ ናይ ዓብዪ ጾም ኣብ ገዛና ክንጸውም ተገዲድና ነይርና። ኩሉ ተኸሲቱ ኣሎ። ካብቲ ዝበልዎ ሓንቲ ቃል እኳ ኣይወደቐትን። ሓያላት ሃገራት ዓለም ነቲ ሕማም ክቆጻጸርኦ ስለ ዘይከኣላ መዓልታዊ ሬሳ ክቆጽሩ ተዓዚብና ኢና። ናይ ሓደ ቀብሪ እቲ ሓደ ኣይበጽሕን። እቲ ዝተባህለ በዚ ግዜ እዚ ተፈጺሙ። ካልእ ይትረፍ ናይዘን ሓያላት ሃገራት መራሕቲ ከይተረፉ ሕማም ክኽሰት ከሎ ፈውሲ ሰሪሖም ንዓለም ከድሕኑ እዮም ዝበሃሉ ሳይንስ ተመራመርትን ሓዊስኻ ካብዚ ሕማም ከምልጡ ኣይከኣሉን ነይሮም። ስም እግዚኣብሔር ዝተመስገነ ይኹን እሞ ከምኡ ህዝቢ ዓለም ክረግፍ ከሎ ኣብ ኢትዮጵያን ኣብ ኤርትራን ግን ዝገደደ ነገር ኣይተኸስተን። ንሳቶም ኣብ ገዝኦም ተሓቢኦም ከይተረፈ ዘየምለጦም ሕማም፣ ንሕና ግን ብጥምቀትን መስቀልን እናተኣከብና ሓንቲ ከይተጓደልና ብጸሎትን ልመናን እቶም ኣብ በረኻ ዝመነኑ ኣቦታት ብኣማላድነት ቅድስት ድንግል ማርያም ነቲ ኩሉ መከራ ሰጊርናዮ ኢና። ድርቅን ጥሜትን ብዓይንና ርኢና ኢና። ከምዚ እውን ኮይኑ ግን ክሳብ ሕጂ ካብ ድቃስና ኣይነቃሕናን። ብሓቂ ዶ ቴድሮስ እንተዝመጽእ ሕጂ ዘሎ መንግስቲ እሺ ኢሉ ብፍቓዱ ክቕበሎ እዩ ወይስ ከመይ እዩ? መወዳእታ ዶክተር ኣብይኸ እንታይ ይኹን? ቴድሮስ ምስ መጸ ሕጂ ዘሎ ስርዓት ኣፍሪሱ ናብ ስርዓተ ንግስና ከእትዎም እንተደልዩ ናይቲ ሰብ ምላሽ እንታይ ይኸውን? ዝብሉ ሕቶታት ንጽባሕ እናሓደግና ንእግዚኣብሔር ዝሰኣኖ ነገር የለን እሞ ንሱ ዝገብሮ ይገብር ብምባል ናይ ሎሚ መደብና ኣብዚ ክንዛዝም ኢና። ነዚ ቻናል ሓደሽቲ እንተኾይንኩም ሰብስክራይብ ብምግባር ስድራ ቤት ኩኑ። ነዚ ቪድዮ ድማ ላይክን ሼርን ብምግባር ንኣሓትና ኣሕዋትናን ንከነብጽሕ ብኽብሪ ንሓትት። ኣብዚ ተዛዚሙ ኣሎ። ጽቡቕ ግዜ።